እዙይ ድምጽ ራዲዮ ኤረና ክቡራት ሰማዕትና ናይ ሎም ዜና እንሆ። ፍሪደም ሃውስ ዝተባሃለ ትካል ኣብ ዘውፅኦ ናይ 2023 ፀብጻቡ ኤርትራ ኣብ መዳይ ዲሞክራሲ ካብተን ዝኸፍአ ዝበኣሰት ዝብል ደረጃ ከም ዝሓዘት ኣፍሊጡ። እቲ ካብዚ ምስረት መበል 50 ዓመቱ ዘኽበረ ትካል ኣብ 2022 ብደረጃ ዓለም መሰላት ዲሞክራሲ ከም ዘንቆልቆለ ሓቢሩ። ኖርዌይ፣ ፊንላንድን ሽወደንን ተን ቀዳማይ ደረጃ ናጽነት ዘለወን ሃገራት ክበሃላ እንከለዋ ኤርትራ፣ ደቡብ ሱዳን፣ ሶርያ፣ ሰሜን ኮርያን ቱርክሜኒስታንን ድማ ነቲ ናይ ዝኸፍአ ዲሞክራሲ ዘለወን ሃገራት ተርታ ብተኸታታሊ ዓመታት ብሒተን ኣለዋ። እቲ ጸብጻብ ብደረጃ ዓለም 43 ሚታዊት ዲሞክራሲያዊ ናጽነት ዘለወን ሃገራት ክኾና እንከለዋ 28 ሚታዊት ሓውሲ ነጻ፣ 29 ሚታዊት ድማ ናጽነት ኣልቦ ሃገራት ምዃነን ጠቒሱ። ኤርትራ ብደቡብ ሱዳን፣ ሶርያን ቱርክሜኒስታንን ጥራይ ተመሪሓ ብ3 ነጥቢ ምስ ሰሜን ኮርያ ተመዓራርያ ኣብ ድሕሪት ተቐሚጣላ። ን32 ዓመታት ኣብ ዝቐጸለ መሪሕነት ፕሬዚደንት ኢሳያስ ናይ ሓጋጊ ፈጻምን ፈራድን ኣካላት ስልጣን በይኑ ብሒቱ ብዘይህላዊ ተቃወምቲ ውድባትን ባይቶን ንኤርትራ ክመርሕ ጸኒሑ ክብል እቲ ጸብጻብ ይጠቅስ። ብዘይካዚ ኤርትራ ነፃ ምርጫ ዘይካየደላ፣ ናጽነት ሓሳብካ ምግላጽ ዘይብላ፣ ሰባት ብፖለቲካውን ሃይማኖታውን እምነቶም ጥራይ ዘይኮነ እንተላይ ከምዚ ክትገብር ሓሲብካ እናተባህሉ ብዘይ ሕግን ፍርዳዊ መስርሕን ዝእሰሩላ ሃገር ኮይና ን21 ዓመታት ብዘይ ባይቶ ዝተመርሐት ን5 ዓመታት ብዘይ ኣኼባ ካቢነ ሚኒስትራት ብእንኮ ድሌት ፍጹም ስልጣንን ምልክን ፕሬዚደንት ኢሳያስ ትምራሕ ሃገር እያ። ኣብዚ ሕጂ እዋን ናብ ዝተፈላለዩ ኣህጉራውያን ጸብጻባት ስም ኤርትራ ምስ ዝኸፍአ ደረጃ ዝሓዛ ዝለዓልን ኣብ ኩሉ መዳያት ኣብ ዝዳሓረ ተርታ ተሰሪዓ ምስ ሶርያን ሰሜን ኮርያን ኣብ ናይ መን ይድሕር ዝብል ምትህላኽ ዘላ ከም እትመስልን ይፍለጥ። ጸሓፊ ውሽጣዊ ጉዳያት ኣሜሪካ አንቶኒ ብሊንከን ናብ ዝመጽእ መዓልታት ኣብ ኢትዮጵያ ወግዓዊ ናይ ስራሕ ምብጻሕ ከካይድ ምዃኑ ቤት ጽሕፈት ላዕለዋይ በዓል ስልጣን ኣመልኪቱ። እዚ ቤት ጽሕፈት ብዓርቢ 10 መጋቢት ኣብ ዘውፅኦ መግለጺ አንቶኒ ብሊንከን ሰሉስ 14 መጋቢት ናብ ከተማ ኣዲስ ኣበባ ብምእታው ምስ ሰበስልጣን ኢትዮጵያን ሕብረት ኣፍሪቃን ክራኸብ ምዃኑ ተሓቢሩ። ምስ ላዕሎት ሓለፍቲ ፌደራላዊ መንግስቲ ኢትዮጵያን ሓይልታት ትግራይን ብምርኻብ ብዛዕባ ስምምዕ ሰላም ፕሪቶርያን በፂሕዎ ዘሎ ደረጃን ክዝቲ መደብ ተታሒዙ ከም ዘሎ ኣሶሺየትድ ፕሬስ ኣመልኪቱ። ኣብ ትርክብ ንሰላምን የቕረ ምብሃልን ዘማእከለ ሃገራዊ ዋዕላ ኣብ ኢትዮጵያ ብዛዕባ ዝካየደሉ መገዲ ንምዝታይ እውን ከም ዛዕባ ተታሒዙ ምህላው ተሓቢሩ። ጸሓፊ ጉዳያት ኣሜሪካ ኣብ ናይ ኣዲስ ኣበባ ዑደቱ ምስ መራሕቲ ሕብረት ኣፍሪቃ ብምርኻብ እውን ብዛዕባ ዝምድና ኣባል ሃገራትን ቻይናን ክመያየጥ እዩ። ሩስያ ኣብ ዩክሬን ተካይዶ ዘላ ኩናት ካብ ሃገራት ኣፍሪቃ ደገፍ ኣብ እትሓተሉ ዘላ እዋን እዘን ኣባል ሃገራት ሕብረት ኣፍሪቃ ነቲ ኩናት ከይድግፍኦ ንምጉስጓስ እውን ኣካል ትርክብ ከም ዝኸውን ኣመታት ኣሎ። ኢትዮጵያ ስምምዕ ሰላም ፕሪቶርያ ሙሉእ ብምሉእ ክሳብ ተተግብር ኣብ ዕዳጋታት ሕቡራት መንግስታት ኣሜሪካ ብዘይ ቀረጽ ንብረት ንምሻጥ እትረኽቦ ዝነበረት ሓለፋ ደው ኢሉ ምህላው ይፍለጥ። ፕሬዚደንት ሳልቫኪር ማያርዲትን መቐናቕንቱ ሪክ ማቻርን ብዓርቢ 10 መጋቢት ገጽ ንገጽ ተራኺቦም ዘተካይዶም። ሳልቫኪር ሚኒስተር ምክልኻል ንዝነበረት በዓልቲ ቤት ሪክ ማቻር ካብ ስልጣና ድሕሪ ምስጓጉ ኣብ መንጎ ክልቲኦም ተቐናቐንቲ ወጥሪ ሰፊኑ ብምቕናዩ ናብ ዳግማይ ኩናት ከየምርሑ ተሰጊዩ ነይሩ። ማዕከናት ዜና ካብ ከተማ ጁባ ብዘመሓላልፎ ዘለዋ ጸብጻብ እቲ ርክብ ብመሰረት ስምምዕ ሰላም ሚኒስትሪ ምክልኻል ብሪክ ማቻር ንዝምራሕ ሰልፊ ተሓዚዩ እንከሎ ሳልቫኪር በይናዊ ውሳኔ ወሲዱ ስለ ዝገበቶ ሰላማዊ መፍትሒ ንምርካብ ዝዓለመ ምንባሩ ገሊጸን። እዚ ውሳኔ እዚ ክልቲኦም ወገናት ንዝፈረሙሉ ስምምዕ ሰላም ዝጥሕስ ብምዃኑ ንፖለቲካዊ ሃዋህውቲ ሃገር ናብ ተኣፋፊ ደረጃ ኣውዲቕዎ ይርከብ። ርክብቶም ክልተ መራሕቲ ናይ ምርድዳእን ምሕዝነታውን መንፈስ ከም ዝነበሮ ሚኒስትሪ ጉዳያት ወጻኢ ደቡብ ሱዳን ኣብ ዘውፅኦ መግለጺ ሓቢሩ። እንተኾነ ኣብ ስምምዕ ከይበጽሑ ብምዝዛሙ ንካልኣይ እዋን ክራኸቡ ከም ዝኾኑ ማዕከናት ዜናታ ሃገር ገሊጸን። ክቡራት ሰማዕትና ዜና ብዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።